ሰላም ሰላም፣ ከመይ ቀኒኹም ተኸታተልቲ መደብ ዓለም ቃላትን ቀረፅትን? እምበኣር ከምቲ ክንመሃሮ ዝቐነና ናይ ሎሚ ትምህርትና ድማ ስቲል ላይፍ ዝብል ኮይኑ፣ ስቲል ላይፍ ሓደ ዘይህይወታዊ ነገር፣ ባህርያዊ ይኹን ወይ ሰብ ዝሰርሖ ዘይህይወታዊ ነገር፣ ናቹራል ባህርያዊ ወይ ድማ ሂውማን ሜድ ናይ ባህርያዊ ይኹን ወይ ሰብ ዝሰርሖ ግን ህይወት ዘይብሉ ነገር ስቲል ላይፍ ተባሂሉ ኣብ ኣርት ይፅዋዕ ማለት እዩ። ኣንኣኒሜትድ እዮም ዝብልዎ። እዚ እንታይ እንታይ የጠቓልል? ከም በዓል በራድ፣ ከም በዓል በራድ፣ ፍሩታ ከም በዓል ኣፕል፣ ፍሩትስ፣ ወይ ድማ ጣዋሉ፣ ቴብልስ የጠቓልል ማለት እዩ። ሕጂ ስቲል ላይፍ እዚ ዘጠቓልል ኮይኑ፣ ቅድሚ ናብታ ስቲል ላይፍ ኣብ ከባቢኻ ዘሎ ነገር እንዲ ስቲል ላይፍ፣ ህይወት ዘይብሉ ነገር ኣብ ከባቢኻ፣ ፍሩታ ክኸውን ይኽእል፣ ነገራት ይኹን፣ ፒሮ፣ ርሳስ፣ ዝኾነ ይኹን ነገር፣ በራድ፣ ጀበና፣ መሽረፈት ክኸውን ይኽእል እዩ። ኣብ ከባቢኻ ዘሎ ነገር ስቲል ላይፍ ተባሂሉ ይፅዋዕ ማለት እዩ። ሕጂ እዚኦም ቅድሚ ናብ እቲ ስቲል ላይፍ ናብ ምስኣል ምኸድና፣ እታ ትርእይዋ ዘለኹም ቅድሚ ምስኣልና ማለት እዩ። መጀመርታ ቅድሚ ምስኣልና ኣነ ኩሉ ግዜ እንታይ ትገብር? ኢድካ ናፃ ተግብሮ ማለት እዩ። ከምዚ ጌርካ ናይቲ ሼድ ኣገባብራ፣ ክሮስ ሼዲንግ ገለ ናፃ ከም ዝኸውን ትገብሮ ኣለካ። ክፈታታሕ ማለት እዩ። ሽዑ ናብታ ንሪኣ ዘለና ስቲል ላይፍ ክንስእላ ክንከይድ ኢና ማለት እዩ። ሕጂ እታ ንሪኣ ዘለና ስቲል ላይፍ፣ ኣነ ሓሲብያ ዘለኹ ስቲል ላይፍ ከምዚ ታኒካ ትመስል እያ። ክንሰርሓ ኢና። ሕጂ ኩሉ ግዜ ክንስእል ከለና እንታይ እዩ? ነዚ ብምሉኡ ላንድስኬፕ ኣቀማምጣ ወይ ከዓ ንጎኒ ገይረ ዘለኹ ኣቀማምጣ ብቐዳማይ እንታይ ኢለኩም ነይረ? ፖርትሬት ድሕ ኢለኩም ንኸምዚ እዩ። ላንድስኬፕ ድሕ ኢለኩም ከዓ ንኸምዚ እዩ፣ ናብቲ ግፍሕ ዝበለ ፓርት ማለት እዩ። ሕጂ ነዛ A4 ሳይዝ ላንድስኬፕ ኣቐሚጠያ ዘለኹ። ሕጂ ክንስእል ከለና ነገራት ኣብዚ ከባቢ ወይ ኣብዚ ብሓደ ኩርናዕ ወይ ገለ ክስእል ኣብ ማእኸል ኣቢልና ኣብቲ ማእኸል ኢኻ ትስእል ማለት እዩ። ሕጂ ኣብ ማእኸል ከም ዘለና ሓደ ኢማጂነሪ ላይን፣ ነታ A4 ፔፐርና ሓደ ኢማጂነሪ ላይን ከምዚ ጌርና ንመቕላ። ሕጂ እዚኣ እንታይ ትገብረልና? ነቲ ንስእሎ ነገር ሲ ተማእክለልና ማለት እዩ። ኣብ ማእኸል እዚ ሰንተር ኢልና ንሓስቦ ማለት እዩ። ኣብ ከባቢ እዚ ሰንተር ኣሎ። ሕጂ ነዛ ንሪኣ ዘለና ስእሊ ከምዚ ቤዚክ ድሮይንግ ስለ ዝኾነ ከምቲ ንዓኹም ዝርድኣኩም ገይረ ክስእላ እየ። ሓደ ክቢ ኣሎ ኣብዚ። እዚ ክቢ ካብዚ ናብዚ መፂኡ ኣሎ። ከምዚ ኢሉ ክወርድ እዩ። ሓደ ዝወርድ ነገር ኣሎ። ኦኬ፣ ሕጂ እዚ ዝወርድ ነገር ኣሎ። ካልእ ኸዓ ክቢ ዝመስል ኣሎ ማለት እዩ። ኦራይት። ሕጂ እቲ ቀዳማይ ክቢ ኣሎ፣ በዚ ካልኣይ ክቢ ኣሎ። መትሓዚኣ ኸዓ ከምዚ ኢሉ መፂኡ ኣሎ። መትሓዚኣ ከምዚ ኢሉ መፂኡ ኣሎ። ሕጂ እቲ ስቲል ላይፍ ክትስእል ከለኻ መጀመርታ እንታይ እዮም ዝገብሩ? ኣርት ስኩል ክንመሃር ከለና ማለት እዩ። ኣርት ስኩል ክንመሃር ከለና ቁሩብ እቲ ኣተሓሕዛ ስኢሎም ኣይብሉኻን እዮም። ኣተሓሕዛ ኢድካስ ከመይ እዩ ዝመስል ገለ ኢሎም እዮም ዝሓስቡ ማለት እዩ። ሕራይ፣ ሕጂ እዚኣ ከምዚኣ ገይረ ሰሪሐ ኣለኹ። ከምዚ የዕረ ዲቴይል ክኣቱ ይደሊ፣ ምክንያቱ ቤዚክ ድሮይንግ ለሰን ስለ ዝኾነ። እታ ኣገባብ ግን ከምዚኣ ገይረ ክስእላ እየ። ከም ትሪእዋ ዘለኹም፣ ከም ዝበልኩም ኣማእኪለ ኣለኹ። ኣበይ እታ ድስእላ ነገር ናብዚ ኩርናዕ ወይ ናብዚ ኩርናዕ፣ ነቲ ዘለኒ ቦታስ ከመይ ገይረ ብማዕረ ጥቀመሉ እዩ እቲ ቀንዲ ዕላማ። ሕራይ፣ ሕጂ ናብቲ ሼዲንግ ከላ ክንኣቱ ኢና። እታ ሼዲንግ እንታይ ኣሎ? በዚ ብቐዳይ እንታይ ኢለኩም ነይረ? እዚ ብቐዳይ ኣብታ ናይ ቀዳማይ ዘይረኣኹሞ፣ ኣብቲ ናይ ቀዳማይ ትምህርቲ እዚ ንሓደ ንገረብ ወይ ንክዳውንቲ እንትኽ ዝበለ ነገር ክንስእለሉ ከለና እንጥቀመሉ ዓይነት ሼድ ኣገባብራ እዩ። ስለዚ ብኸምኡ ዓይነት እያ እዚኣ ንሪኣ ዘለና ማለት እዩ። ክንሰርሓ ኢና። ሕራይ፣ ሕጂ ዲቴይል ዳኣተኹ ክኸይድ እየ፣ ዳዕለልኩም፣ ዲቴይል ዳኣተኹ ክኸይድ እየ። ኩሉ ግዜ እንታይ እዩ ኣብ ስእሊ ክትሰርሕ ከለኻ፣ ጀማራይ ከለኻ ማለት እዩ፣ ግድን ኣይኮንካን ኩሉ ነገር ትፈልጦ። ዋላ ኣነ ኩሉ ግዜ ይብለኩም እየ፣ ኣነ ዋላ ሲ ብዙሕ ዝተርፈኒ ነገር ኣሎ። ጽቡቕ ነገሩ እዚ ትምህርቲ ካብ ንጅምሮ ጀሚሩ ብዙሓት ሰባት ከምዚ ጠቒሙና፣ እቲ ናይ ምስኣል ድሌትና ሲ ዓብዪ ገለገለ ዝብሉና ኣለዉ። ቀጽልዎ፣ ክትቅጽልዎ ኢና ንደሊ። እቲ ቀንዲ ዕላማ ኣብ ውሽጥኻ ድሕር ኣሎ፣ ምስ ግዜ ምስ ፕራክቲስ ገለ ዝመጽእ ነገር እዩ። እቲ ካልእ ምስ ግዜ ምስ ፕራክቲስ ዝመጽእ ነገር እዩ። ስለዚ ንሕና ቀጽልዎ ጥራሕ ኢና ንብለኩም። ሕቶታት ኣለኩም ከዓ ክትሓቱኒ ትኽእሉ ኢኹም። ኣብ ኮመንት ናይ ቻነል ከምዚስ ከመይ ክንገብሮ ንኽእል፣ ከምዚ ከመይ ክንገብሮ ንኽእል ገሊልኩም ክትሓቱኒ ትኽእሉ እዮም። ኣይ ዶ? ሕጂ እዚኣ ዝስእላ ዘለኹ ግድን ከምዚኣ ክስእሉ ገለ ኣይኮነን። ብዙሕ ዲቴይል ክኣቱ ይደልኒ፣ ምክንያቱ እቲ ትምህርቲ ቤዚክ ድሮይንግ ለሰን ስለ ዝኾነ ብዙሕ ዲቴይል ክኣቱ ኣይደልን እየ። እዚ ዝጥቀመሉ ዘለኹ ቻርኮል ፔንስል ዝበሃል፣ ንዓኹም ክረኣየኩም ኢለ ቻርኮል ፔንስል ዝጥቀም ዘለኹ እምበር፣ ክትሰርሕ ከለኻ ዝተፈላለየ ዓይነት ርሳሳት ኣሎ። ዝተፈላለየ ዓይነት ርሳሳት ጌርካ ክትሰርሕ ትኽእል ኢኻ። ሕጂ ኣብዚ ፎቶ ሪያሊስቲክ ድሮይንግ ዝበሃል ኣሎ። ፎቶ ሪያሊስቲክ ድሮይንግ ኣይኮንና ንሰርሕ ዘለና። ፎቶ ሪያሊስቲክ ድሮይንግ ክትሰርሕ ድሕር ኮንካ እቲ ብርሳስ፣ መደምሰስ፣ ዳዳማሳስካ ገለገለ እዩ። ሓደ ኤርትራዊ ኣሎ ፎቶ ሪያሊስቲክ ድሮይንግ ዝሰርሕ። ኣብ ቀጻሊ ድሕር ዕድል ጌርና ከምጻልኩም እየ ማለት እዩ፣ ከቕርበልኩም እየ። እዚኣ ግን ንስቲል ላይፍ ከመይ ይመስል ንምርኣይ እያ። ብዙሕ ክንጭነቐሉ የብልናን። ሲልና ሼድ ንገብር። ከምዚ ዓንተ ዝበልኩኹም ክትሰርሕ ከለኻ ኣንጸባራቒ ስለ ዝኾነ እዚ ናቱ ክስታይ ኣላት ኣለዎ። ናቱ ዳብል ሻዶው ገለ ኣለዎ። ሕጂ እዚ ንሪኦ ዘለና መሰረታዊ ዓይነት ኣሰኣእላ እዩ። ኣብ ከባቢኹም ዘሎ ዝኾነ ነገራት ጌርኩም ክትሰርሑ ትኽእሉ ኢኹም። እቲ ቀንዲ ዕላማ እንታይ እዩ? ኮፍ ኢልካ ከለኻ ሲልካ ሼድ ትገብር፣ ደስ ዝብለካ ነገራት ማለት እዩ። ሲልካ ሼድ እንዳገበርካ ትኸይድ፣ ትመሃር። ሓደ ግዜስ ንዕላል ክኾነኩም ሲ፣ መምህርና መምህር ኤርምያስ ዕቑበ ኣብ ዓለም ቅብኣትን ቀረስትን ከዕርዩ ነይረና። እንታይ ድሳት ድሕር ስኢንካስ እንታይ ትገብር ኢልና ነይሩ መሲልኩም። ድሳት ድሕር ስኢንካ ወይ ድስራሕ ድሕር ስኢንካ ኣብ ማተኔላ ዘሎ ሕብርታት ክትስእሎም ትፍትን ወይ ክትሰርሖም ትፍትን። ኣብ መተደልና ዘሎ ሕብርታት ዝተፈላለዩ ሕብርታት ኣለዎ፣ ነፀብራቕ ኣለዎ ገለ። ሕጂ ስቲል ላይፍ ከዓ ከምኡ እዩ ዝሕግዘካ፣ ነቲ ጥቓኻ ዘሎ ነገራት ከመይ ጌርካ ትሰርሖ እዩ ዝሕግዘካ። ብዙሕ ዲቴይል ገለ ክኣቱ ይደልኒ፣ ምክንያቱ መሰረታዊ ትምህርቲ ስለ ዝኾነ እዚ ብዙሕ ዲቴይል ክኣቱ ይደልኒ። ሼድ ገለ እንዳገበርና ከምዚ መዘናግዒ ገለ ክኾነና ምእንቲ ብዙሕ ገለ ክንጭነቐሉ ይብልና። ሓራይ ዶ? ሕጂ ኣይድምስስን ዘለኹ፣ ዘየድሊ ነገራት እንዳደምሰስካ ገለ ግን ክትሰርሖ ዝበለፀ እዩ። ካልእ ከም ዝበልኩኹም እዚ መሰረታዊ ዓይነት ኣሰኣእላ እዩ። ስቲል ላይፍ ኣብ ከባቢኻ ዘሎ ጀበና ክኸውን ይኽእል፣ መሽረፈት ክኸውን ይኽእል፣ ሜለ ድዩ ዘሎ ገለ መዕለሊ ዳዕለልኩም ምስቶም ኣብቲ ጥቓኹም ዘለዉ ማለት እዩ ክትሰርሕዎ ትኽእሉ ኢኹም ከይተጨነቕኩም ማለት እዩ። በዚ ከምዚ ዝበለ ኣሎ ብዙሕ ከይተጨነቕኩ ማለት እዩ። እዚ ኣብ ገለ መሬት ኮፍ ኢላ ከም ዘላ ክብሎ ትሪልየ ድላይ ንዓይ ዝመስለን ነገራት እንዳገበሩ ዳዕረቑ እንዳሰራሕኩ ክኸይድ ይኽእል እየ። ዘለኩም ሕቶታት፣ በዚ ኣጋጣሚ ዓለም ቀባእቲ ሳላ ናትኩም ደገፍን ሞራልን ንህዝብና ኣብ ኣርት ዘለዎም ኣፍልጦ ንክዓቢ ገለ እቲ ዕላማ ነይሩ። ሳላ ሞራልኩም ፅቡቅ ንኸይድ ኣለና። ካብዚ ንላዕሊ እውን ዝተፈላለዩ ኣርቲስት እንዳምፃና ከመይ እንታይ ትስእል ገለ ከነርእየኩም ኢና። እዚ ሕጂ ነፀብራቕ ትገብር ዓይነት ታኒካ ስለ ዝኾነ ክስታይ ኣለዎ። ስለዚ ናይ ሎማዓንቲ ክምህረኩም ደልየ ዝነበርኩ እቲ ዕላማ እንታይ እዩ፣ ስቲል ላይፍ እንታይ ማለት ምዃኑ፣ ህይወት ዘይብሉ ነገራት ሰብ ይኹን ባህርያዊ ስቲል ላይፍ ይበሃል። ኣብ ከባቢና ዝርከብ ነገራት ማለት እዩ። ካልእ ከይተጨነቕኩም ክትሰርሕዎ ከለኹም A4 እቲ ስቲል ላይፍ ኣቀማምጣ ከመይ ክኸውን ኣለዎ ገለ ክርእየኩም ፀኒሐ። ኩሉ ነገር ዝገብሮ ነገር ከዓ ከይተጨነቕና እንዳተዛነና። ሕጂ ግድን ኣይኮነን ሓደ ንፉዕ ዳቪንቺ ወይ ገለ ክትኮን ኣይኮንካን ዘለካ፣ ግን ኣብ መስርሕ ምስ ግዜ እንዳመፀኻ እንዳመፀኻ ክትከይድ ትኽእል ኢኻ። እዚ ድማ ኩሉ ሰብ ዝገብሮ እዩ። እዚ ኣነ ዝጥቀመሉ ዘለኹ ርሳስ ቻርኮል ፔንስል ኮይኑ ከም ትሪእዎ ዘለኹም ሶፍት እዩ። እዚ ዓይነት እዚ ርሳስ ዝጥቀም ዘለኹ ሓደ ዓይነት ኣለኻኽያ ዝጥቀም ዘለኹ ዝተፈላለየ ኣሎ። ኣብዚ 6B ዓይነት ርሳስ ኣሎ፣ ኖርማል HB ርሳስ ኣለኒ። እዚ ንዓኹም ንክረኣየኩም እዩ ዝሰርሖ ዘለኹ እምበር ብHB እውን ክንሰርሕ ንኽእል ኢና፣ ብኖርማል HB ርሳስ ክንሰርሕ ንኽእል ኢና። ስለዚ ናይ ሎማዓንቲ ትምህርትና እዚኣ ትመስል ነይራ። ኣብ ቀጻሊ ብኻልእ ክሳብ ንራኸብ ሰላም ቅነ፣ ርሑስ ሓድሽ ዓመትን በዓል ልደትን ይግበረልና። እዚኣ መሰረታዊ ቤዚክ፣ ዲቴይል ክንኣቱ ይደለና፣ ምክንያቱ ቤዚክ ድሮይንግ ለሰን ስለ ዝኾነ። የቐነየለይ። ዲቴይል ክትኣቱ ድሕር ኮንካ ብኢድካ ኣገባብ ኣሎ፣ ነቲ ነፀብራቕ ዝገብሮ ማለት እዩ። ብመደምሰስ ከዓ ዳውፃኻ ሃይላይት ገለ ዝግበር ኣሎ። እሱ ግን ኣብ ቀፃሊ ክንመሃሮ ኢና። ቴንኪዩ፣ የቐነየለይ። ሰላም ቅነ።